ሎማዓንቲ እውን እግዚኣብሔር ኣቦ ናብዚ ቦታ ስለ ዘምጻኻና፣ ስምካ ክነልዕል፣ ስምካ ክንጽውዕ እግዚኣብሔር ነመስግነካ። ናይ ሎማዓንቲ ጸሎት እግዚኣብሔር ኣቦ፣ ናይ ሎማዓንቲ መዝሙር ኩሉ እውን ንስኻ ሓሊፍካ ክትጸንሕ ንጽሊ ኣለና እግዚኣብሔር። ሃሌሉያ። ንስኻ ክትመላለስ ኣብ ልብና፣ ኣብዚ ጉባኤ እግዚኣብሔር ኣቦ ንስኻ ክትመላለስ። ሃሌሉያ። ሃሌሉያ። ተመላለስ ንብለካ እግዚኣብሔር ኣቦ፣ ንጽውዓካ እግዚኣብሔር ኣቦ። ሃሌሉያ። ሃሌሉያ። ረድኤትና ስለ ዝኾንካ ነመስግነካ። ሰሚዕካ ትምልስ ስለ ዝኾንካ እግዚኣብሔር ነመስግነካ። ሃሌሉያ። ኣብቲ ናትና መወዳእታ፣ ኣብቲ ናትና መፈጸምታ እግዚኣብሔር ናትካ መጀመርታ ስለ ዝኾነ ነመስግነካ። ጸጋኻ ዘፈልፍል ስለ ዝኾነ ነመስግነካ። ሃሌሉያ። ጸሎትና ትሰምዕ፣ ንብዓትና ትደርዝ እግዚኣብሔር ተመስገን ንብለካ። ሃሌሉያ። ተመስገን ንብለካ። ተመስገን ንብለካ። ናተይ መወዳእታ መፈጸምታ ኣምላኸይ ሽዑ ይጅምር ናቱ መጀመርታ። ከንቱ ኣይኮነን ዝፈስስ ኩሉ ንብዓተይ ኣብ ጭርሑ ይእክቦ እዩ ኣምላኸይ። ኣምላኸይ ግዜ ክምልሶ ግዜ ኣለዎ። ኣብቲ ናተይ መወዳእታ መፈጸምታ ኣምላኸይ ሽዑ ይጅምር ናቱ መጀመርታ። ከንቱ ኣይኮነን ዝፈስስ ኩሉ ንብዓተይ ኣብ ጭርሑ ይእክቦ እዩ ኣምላኸይ። ግዜ ኣለዎ ኣምላኸይ፣ ግዜ ኣለዎ፣ ግዜ ኣለዎ የሱሰይ፣ ግዜ ኣለዎ፣ ግዜ ኣለዎ ንብዓተይ ንኽደርዞ ግዜ ኣለዎ ጸሎተይ ክምልሶ ግዜ ኣለዎ። ግዜ ኣለዎ። መጀመርታ ከም ዘለዎ መወዳእታ ኣለዎ። ኣብ ዕበላይ ትስቀል በገናኻ ኣልዕሎ። ንኹሉ ፍጻሜ ከም ዘለዎ እመን። ተስፋኻ ኣይትደርቢ፣ ርእስኻ ኣይትድነን። ኩሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዕበላይ ትስቀል በገናኻ ኣልዕሎ። ንኹሉ ፍጻሜ ከም ዘለዎ እመን። ተስፋኻ ኣይትደርቢ፣ ርእስኻ ኣይትድነን። ንኹሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዕበላይ ትስቀል በገናኻ ኣልዕሎ። ንኹሉ ፍጻሜ ከም ዘለዎ እመን። ተስፋኻ ኣይትደርቢ፣ ርእስኻ ኣይትድነን። ኩሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዕበላይ ትስቀል በገናኻ ኣልዕሎ። በገናኻ ኣልዕሎ፣ በገናኻ ኣልዕሎ። ኣብ ዕበላይ ትስቀል በገናኻ ኣልዕሎ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ንኹሉ ፍጻሜ ከም ዘለዎ እመን። ተስፋኻ ኣይትደርቢ፣ ርእስኻ ኣይትድነን። ኩሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዕበላይ ትስቀል በገናኻ ኣልዕሎ። ንኹሉ ፍጻሜ ከም ዘለዎ እመን። ተስፋኻ ኣይትደርቢ፣ ርእስኻ ኣይትድነን። ኩሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዕበላይ ትስቀል በገናኻ ኣልዕሎ። በገናኻ ኣልዕሎ፣ በገናኻ ኣልዕሎ። ኣብ ዕበላይ ትስቀል በገናኻ ኣልዕሎ። ኣብ ዕበላይ ትስቀል በገናኻ ኣልዕሎ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ ህይወት። ህይወት ዘሪኡሉ። ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ ህይወት ዘሪኡሉ። ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ ህይወት ዘሪኡሉ። ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ ህይወት ዘሪኡሉ። ህይወት ዘሪኡሉ፣ ህይወት ዘሪኡሉ፣ ዝሞተ ነገረይ ህይወት ዘሪኡሉ። ዝሞተ ነገረይ ህይወት ዘሪኡሉ። ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ ህይወት ዘሪኡሉ። ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ ህይወት ዘሪኡሉ። ህይወት ዘሪኡሉ፣ ህይወት ዘሪኡሉ፣ ዝሞተ ነገረይ ህይወት ዘሪኡሉ። ዝሞተ ነገረይ ህይወት ዘሪኡሉ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታትካ ኣይትርአ፣ እግዚኣብሔር ቀረባ እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታትካ ኣይትርአ፣ እግዚኣብሔር ቀረባ እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታትካ ኣይትርአ፣ እግዚኣብሔር ቀረባ እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታትካ ኣይትርአ፣ እግዚኣብሔር ቀረባ እዩ። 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 ጭንቕ ኣይበልካ፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታትካ ኣይትርአ፣ እግዚኣብሔር ቀረባ እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታትካ ኣይትርአ፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ይኽእል እግዚኣብሔር ይኽእል እዩ፣ ይኽእል እዩ፣ እግዚኣብሔር ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። እግዚኣብሔር፣ ኦ እግዚኣብሔር፣ ክትትንስእ ንህዝብና ክትርሕርሓሉ። ኦ እግዚኣብሔር፣ ክትትንስእ ንህዝብና ክትርሕርሓሉ፣ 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 ክትርሕርሓሉ። ኦ እግዚኣብሔር፣ ክትትንስእ ንህዝብና ክትድንግጸሉ። ኦ እግዚኣብሔር፣ ክትትንስእ ንህዝብና ክትድንግጸሉ፣ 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 ክትድንግጸሉ ጎይታ፣ ክትድንግጸሉ፣ ክትድንግጸሉ። ባሮትካ ንማራት ኣፍቂሮም እዮም፣ ብጉድኣታ ድማ ኣዝዮም ጉህዮም እዮም። ግዜ ምሕረትካ ይምጻእ፣ ይገለጽ ቅልጽምካ፣ ዝዓነወት ርስትኻ ምሕረትካ ይምጻእ፣ ይገለጽ ቅልጽምካ፣ ዝዓነወት ርስትኻ ብኽብርኻ ህነጻ። ኦ እግዚኣብሔር ክትትንስእ ንህዝብና ክትርሕርሓሉ። ኦ እግዚኣብሔር ክትትንስእ ንህዝብና ክትርሕርሓሉ፣ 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 ክትርሕርሓሉ። ክትድንግጸሉ፣ ክትድንግጸሉ፣ ክትድንግጸሉ ጎይታ፣ ክትድንግጸሉ፣ ክትድንግጸሉ። ኦ እግዚኣብሔር ክትትንስእ ንህዝብና ክትርሕርሓሉ። ኦ እግዚኣብሔር ክትትንስእ ንህዝብና ክትርሕርሓሉ፣ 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 ክትርሕርሓሉ። ኦ እግዚኣብሔር ክትትንስእ ንህዝብና ክትድንግጸሉ። ኦ እግዚኣብሔር ክትትንስእ ንህዝብና ክትድንግጸሉ፣ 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 ክትድንግጸሉ ጎይታ፣ ክትድንግጸሉ፣ ክትድንግጸሉ። ባሮትካ ንእማናት ኣፍቂሮሞ እዮም፣ ብጉድኣታ ድማ ኣዝዮም ጉህዮም እዮም። ግዜ ምሕረትካ ይምጻእ፣ ይገለጽ ቅልጽምካ፣ ዝዓነወት ርስትኻ ብኽብርኻ ግለጻ። ግዜ ምሕረትካ ይምጻእ፣ ይገለጽ ቅልጽምካ፣ ዝዓነወት ርስትኻ ብኽብርኻ ህነጻ። ግዜ ምሕረትካ ይምጻእ፣ ይገለጽ ቅልጽምካ፣ ዝዓነወት ርስትኻ ብኽብርኻ ህነጻ። ኦ እግዚኣብሔር ክትትንስእ ንህዝብና ክትርሕርሓሉ። ኦ እግዚኣብሔር ክትትንስእ ንህዝብና ክትርሕርሓሉ፣ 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 ክትርሕርሓሉ። ኦ እግዚኣብሔር ክትትንስእ ንህዝብና ክትድንግጸሉ፣ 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 ክትድንግጸሉ። በደል ናይ ኣቦታት እግዚኣብሔር ይቕረ በል። በደል ናይ ህዝብና እግዚኣብሔር ይቕረ በል። ዳግማይ ህይወት ሃበና ክንዓይ ተንሲና፣ ዝሓለፈ ጌጋና ኩሉ ተኣሪምና። ዳግማይ ህይወት ሃበና ክንዓይ ተንሲና፣ ዝሓለፈ ጌጋና ኩሉ ተኣሪምና። ዳግማይ ህይወት ሃበና ክንዓይ ተንሲና፣ ዝሓለፈ ጌጋና ኩሉ ተኣሪምና። በደል ናይ ኣቦታት እግዚኣብሔር ይቕረ በል። በደል ናይ ህዝብና እግዚኣብሔር ይቕረ በል። ዳግማይ ህይወት ሃበና ክንዓይ ተንሲና፣ ዝሓለፈ ጌጋና ኩሉ ተኣሪምና። ዳግማይ ህይወት ሃበና ክንዓይ ተንሲና፣ ዝሓለፈ ጌጋና ኩሉ ተኣሪምና። ክብሪ ንእግዚኣብሔር ይኹን። ሃሌሉያ። እዚ መዓልቲ እዚ መዓልቲ ጸሎት እዩ። ኣብ ብዘሎ ክፍለ ዓለማት ኣብ ኩሉ ካብ ጻት ናብ ጻት ህዝብና ብፍላይ ቤተ ክርስቲያን ኣብ ቅድሚ እግዚኣብሔር እትወድቀሉ፣ ገጽ እግዚኣብሔር እትደልየሉ፣ ስለ ምድርና እንጽልየሉ ሃገራዊ ጸሎት ብሓባር ኮይንና ክንጽሊ ተሰማሚዕና ንጽልየሉ ዘለና ግዜ እዩ። እግዚኣብሔር ይመስገን። ካብ ዝሓለፈ ሶኒ ጀሚሩ እናቐጸለ ክሳዕ ሰንበት ዝኸይድ እዩ። ክብሪ ንኣምላኽ ይኹን። ነንመዓልቱ ኣብ ሶኒ ዝጽለ ጸሎት፣ ኣብ ሰሉስ ዝጽለ ጸሎት፣ ኣብ ረቡዕ ዝጽለ ጸሎት፣ ኣርእስቲ ጸሎት ጌርና ምእንቲ ህዝብና ንጽልን ነማልድን ኣለና። እግዚኣብሔር ንምድርና ክበጽሓ፣ ንህዝብና ክበጽሖ፣ ነቲ ዘሎ መከራ መወዳእታ ክገብረሉ፣ ብዘይ ደም ምፍሳስ፣ ብዘይ ህውከት፣ ለውጢ ኣብ ምድርና፣ ምድሓን ኣብ ምድርና ክኸውን፣ ፍሉይ ነገር ኣብ ምድርና ክኸውን፣ ናይ ሰላም ንፋስ፣ ናይ ብልጽግና ንፋስ፣ ናይ በረኸት ንፋስ ኣብ ምድርና ክነፍስ፣ ህዝብና ዝሓለፎ መከራ ኩሉ ይኣክል ኢሉ እግዚኣብሔር ክውድኦ፣ ዘመን ዕረፍቲ፣ ዘመን ሩፍታ ክመጸሉ፣ ኩሉ እተሰደ ዝእከበሉ፣ ካብ ጫፍ ምድሪ ክሳዕ ጫፍ ምድሪ ፋሕ ኢሉ ዘሎ ኣብ ምድሩ ተመሊሱ ንእግዚኣብሔር ዝባርኸሉ ግዜ ክመጽእ ኢና ንጽሊ ዘለና። ንመራሕትና እንጽልየሉ መዓልቲ እዩ እዚ መዓልቲ እዚ። ኣብ ኩሉ ንጥፈታት ዝመርሑ ዘለዉ መራሕቲ፣ ናይ ሃገር መራሕቲ፣ ናይ ቤተ ክርስቲያን መራሕቲ፣ ኣብ ምምራሕ እቲ ህዝቢ ዘለዉ፣ ብዛዕባኦም እግዚኣብሔር ምሕረት ክገብር፣ ንኦም ድማ ክበጽሖም፣ ፍርሃቱ ኣብ ልቦም ክኣቱ፣ ቅንዕና ዝደልዩ፣ ፍትሒ ዘፍቅሩ ክኾኑ፣ ብጥበብ ዝመርሑ ክኾኑ፣ ልቦም ክልወጥ፣ ኣተሓሳስቦኦም ክልወጥ፣ ነቲ ህዝቢ ዝሓልዩ፣ ረብሓ ርእሶም ዘየቐድሙ፣ ረብሓ እቲ ህዝቢ ዘቐድሙ፣ ንእግዚኣብሔር ዝፈርሁ፣ እግዚኣብሔር ጥበብ ዝሃቦም ክኾኑ ስለ መራሕቲ ኢና ክንጽሊ። ቅድሚ ብጸሎት ምኻድና፣ ካብ መጽሓፍ ቅዱስ ኣብ መዝሙር ዳዊት 145፣ ከምኡውን መዝሙር ዳዊት 146 ክልቲኡ ክፍሊ ከንብቦ እየ እሞ፣ ድሕሪኡ ብጸሎትን ብመዝሙርን ተሪፉ ዘሎ ግዜ ከነሕልፎ ኢና ብሓንሳእ ማለት እዩ። ብመስመር ትከታተሉ ዘለኹም ክትሓብሩና፣ ምሳና ክትጽልዩ፣ ብሓደ ልቢ ብስምምዕ ዝጽለ ጸሎት ናይ ሰማይ ኣምላኽ ይሰምዖ እዩ እሞ፣ ኩላህና ብሓደ ልቢ ንራህዋ እዛ ምድሪ እዚኣ፣ ንፈውሲ እዛ ምድሪ እዚኣ፣ ንፈውሲ እዚ ህዝቢ እዚ ልብና ከነፍስስ ኣብ ቅድሚ ኣምላኽ፣ እቲ ኩሉ ዝኽእል ኣምላኽ፣ እቲ ኤልሻዳይ ዝኾነ ግብሩ ክገብር ብልብና ክንደልዮ ንልምኖ ክሰምዓና ቃል ኣትዩልና እዩ እሞ፣ ብቕንዕና ዝጽለ ጸሎት እግዚኣብሔር ብሓቂ ንዝደልይዎ ይርከበሎም እዩ እሞ፣ መልሲ ክህበና እዩ። እግዚኣብሔር ይመስገን። መዝሙር ዳዊት ከምዚ ይብል፣ "ዎ እግዚኣብሔር ንጉሰይ፣ ልዕል ከብለካ፣ ስምካ እውን ንዘለኣለም ኣለም ክባርኽ እየ። ኩሉ መዓልቲ ክባርኸካ፣ ስምካ እውን ንዘለኣለም ኣለም ክውድስ እየ። እግዚኣብሔር ዓብዪ እሞ ምስጋና ይግብኦ፣ ዕቤቱ ዘይተመርማሪ እዩ። ካብ ወለዶ ንወለዶ ግብርታትካ ይንእዱ፣ ስልጡን ተግባራትካ እውን የውርዩ። ንኽቡር ጌጽ ግርማኻን ንመስተንክር ግብርታትካን ከስተንትን እየ። ብዛዕባ ሓይሊ እቲ ዘፍርህ ግብርታትካ ክዛረቡ እዮም፣ ኣነ እውን ዕቤትካ ከዘንቱ እየ። መዘከርቲ ዓቢ ሳህልኻ ከውርዩ፣ ብጽድቅኻ እውን እልል ክብሉ እዮም። እግዚኣብሔር መሓርን ርሕሩሕን እዩ፣ ዓቃልን ብሳህሊ ዓብይን እዩ። እግዚኣብሔር ንኹሉ ሰናይ እዩ፣ ርሕራሔኡ ኸኣ ኣብ ኩሉ ግብርታቱ እዩ። ዎ እግዚኣብሔር፣ ኩሉ ግብርታትካ ከማስወካ፣ ቅዱሳንካ እውን ክባርኹኻ እዮም። ግብርታት ሓይልኻን ክቡር ግርማ መንግስትኻን ንደቂ ሰብ ምእንቲ ከፍልጡ፣ ክብሪ እግዚኣብሔር ክዛረቡ፣ ስልጣንካ እውን ክነግሩ እዮም። መንግስትኻ መንግስቲ ዘለኣለም እያ፣ ግዝኣትካ ኸኣ ንውሉድ ወለዶ ይነብር። እግዚኣብሔር ነቶም ዝወድቁ ኹሎም ይድግፎም፣ ነቶም ለጠቕ ዝብሉ ኹሎም የልዕሎም። ኣዒንቲ ኹሎም ንኣኻ ይጽበያ፣ ንስኻ እውን በብግዚኡ ምግቢ ትህቦም። ኢድካ ትኸፍት እሞ ንህያው ዘበለ ኹሉ ብበረኸት ተጽግቦ። እግዚኣብሔር ብኹሉ መገዱ ጻድቕ እዩ፣ ብኹሉ ግብርታቱ ሕያዋይ እዩ። እግዚኣብሔር ንዝጽውዕዎ ኹሎም፣ ብሓቂ ንዝጽውዕዎ ኹሎም ቀረብኦም እዩ። ፍቓድ እቶም ዝፈርህዎ ይፍጽም፣ ኣውያቶም ይሰምዕ፣ የድሕኖም ከኣ። እግዚኣብሔር ንዘፍቅርዎ ኹሎም ይሕልዎም፣ ንኹሎም ረሲኣን ግና የጥፍኦም። ኣፈይ ምስጋና እግዚኣብሔር ይዛረብ፣ ኩሉ ስጋ ኸኣ ንቕዱስ ስሙ ንዘለኣለም ኣለም ይባርኽ። ንእግዚኣብሔር ዕቤቱ እናዘከርና ኢና ኣብ ቅድሚኡ ንቐርብ። ዓቢ ኣምላኽ ከም ዘለና፣ ዝረድእ ኣምላኽ ከም ዘለና፣ ከምዚ ዘማራይ ክብሎ ዝጸንሐ፣ ልብና ብእግዚኣብሔር እናተሓጎሰ፣ ዕቤት እግዚኣብሔር እናዘከርና፣ ከኣልነት እግዚኣብሔር እናዘከርና፣ ንኹራ ደንጓይ በዓል ዓቢ ሳህሊ መሓሪ ምዃኑ፣ ቁጥዓኡ ከም ዝመልስ እናዘከርና ኢና ንእግዚኣብሔር እንቐርቦ። እግዚኣብሔር ብኹሉ መገዱ ጻድቕ እዩ፣ ብኹሉ ግብርታቱ ሕያዋይ እዩ። እግዚኣብሔር ንዝጽውዕዎ ኹሎም፣ ብሓቂ ንዝጽውዕዎ ኹሎም ቀረብኦም እዩ። ፍቓድ እቶም ዝፈርህዎ ይፍጽም፣ ኣውያቶም ይሰምዕ፣ የድሕኖም ከኣ ኢሉና ኣሎ። ክብሪ ንኣምላኽ። ኣብቲ ቀጺሉ ዘሎ ምዕራፍ 146 ከኣ ከምዚ ይብል፣ ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገብር ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታምን ንመበለትን ይኣልዮም። መገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። እግዚኣብሔር ይሰምዕ እዩ። እግዚኣብሔር ፍትሒ ዘውፅእ፣ ንጥቑዓት ፍትሒ ዘውፅእ፣ ንጥሙያት እንጌራ ዝህብ፣ ንእሱራት ዝፈትሕ፣ ኣዒንቲ ዕዉራት ዝኸፍት፣ ንዝደነኑ ዘቕንዕ፣ ንጻድቃን ዘፍቅር፣ ንስደተኛታት ዘዕቁብ፣ ንዘኽታማት ከኣ ዝኣሊ፣ ንመበለታት ዝሓሊ ኣምላኽ እዩ እሞ፣ ኣብ ቅድሚ እዚ ኣምላኽ እዚ ቀሪብና ክንጽሊ ኢና። ኣሕዋተይ ሲሳይን ኣብርሃምን ከኣ ንቕድሚት ክትመጹ ኢኹም። ኣብዚ ኮይንና ንጎይታ ክንደልዮ ኢና፣ ገጹ ክንደሊ ኢና። መዘመራን እውን እናዘመሩ ብጸሎት እናደገፉና፣ ብመዝሙር እናደገፉና እናዘመሩ ክንጽሊ ኢና፣ እናተቐባበልና ክንጽሊ ኢና። ክብሪ ንእግዚኣብሔር ይኹን። እቲ ዘሎ ኣርእስትና ኣምላኽ ንመራሕትና ናይ ንስሓ ዕድል ክህቦም፣ ኣብ ኣምላኽ ምእንቲ ክምለሱ ብመንፈስ ቅዱስ ልቦም ክረትዖ ክንጽሊ ኢና። ንዕኡ ዝፈርሕን ነቲ ህዝቢ ዘፍቅርን ዝሓልን ልቢ ንመራሕትና ክህቦም ክንጽሊ ኢና። ነቲ ህዝቢ ዝመርሕሉ ጥበብ፣ ልቦና፣ ምስትውዓል ክህቦም። ምስትውዓል ካብ እግዚኣብሔር እዩ። ኣብታ ሃገር ከኣ ናይ ኣምልኾ ነጻነት ክፍቀድ፣ ኣምላኽ ምስትውዓሎም ክኸፍት፣ ናይ እምነት ነጻነት ክህሉ ኣብታ ምድሪ ክንጽሊ ኢና። ኣብታ ምድሪ ሕግን ፍትሕን ክሰፍን ክንጽሊ ኢና። ከምኡ ኸኣ ነታ ምድሪ ዝሓልዩ፣ ፍትሒ ዘፍቅሩ፣ ህዝቦም ዝፈትዉ፣ ንኣሽቱ መራሕቲ ብድሕሪት ዝኽተሉ፣ ሃገሮም ናብ ላዕሊ ዝወስዱ፣ ፍርሃት እግዚኣብሔርን ቅንኣት እግዚኣብሔርን ዘለዎም፣ ቅንዕና ዝተመልኡ፣ ሓልዮት ህዝቢ ዘለዎም መራሕቲ እግዚኣብሔር ከተንስእ ኣብ ማእከል ህዝብና ድማ ክንጽሊ ኢና። እግዚኣብሔር ክረድኣና። ሃሌሉያ። ኣብ ዘዘለናዮ ኮይንና ንጸሊ። ኦ እግዚኣብሔር ብሩኽ ኣምላኽ፣ ሃሌሉያ። ገጽካ ንደሊ፣ ኣባኻ ንመጽእ ኣሎና። እታ ኩሉ ትኽእል፣ ከም ዝጨንቀካ ኢድ ሰብ ዘየገልግለካ ዓብዪ ኣምላኽ፣ ኩሉ ክትገብር ኣብ ኢድካ ዝኾነ ኣምላኽና ኣብ ሰማያት ኣሎ፣ ዝደለዮ ይገብር ኣሎ ተባሂሉ ተጻሒፉ ከም ዘሎ፣ ዝደለኻዮ ትገብር። ንነገራት ንየማን ወይ ንጸጋም እትቕልሶ፣ ንመሳፍንቲ ትሸይም፣ ንመሳፍንቲ ኸኣ ተውርዶም፣ ንነገስታት ትሸይም፣ ንነገስታት ከኣ ተውርዶም። ንምንታይ እዚ ትገብር ዝብለካ ዘይብልካ ህያው እግዚኣብሔር ዓብዪ ኣምላኽ፣ ብልዕልናኻ እግዚኣብሔር ልዕል ዝበልካ፣ ንዕቤትካ ዝመዛዘኖ፣ ንዕቤትካ ዝገዳደሮ፣ ንዕቤትካ እግዚኣብሔር ኣነ ካብዚ ዓብየ ኢሉ ክማጎቶ ዝኽእል ዋላ ሓደ የለን። ኣዚኻ፣ ኣዚኻ ዓብን ኣዚኻ ዘይትብጻሕን ዘይተመርማርን ኣምላኽ፣ ኣምላኽ ኩላ ምድሪ፣ ሰማይን ምድርን ዝገበርካ፣ ኣብኡ ዘሎ ኩሉ ዝረአን ዘይረአን ዝፈጠርካ፣ ዎ እግዚኣብሔር፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦታትና፣ ኣምላኽ እስራኤል፣ ኣምላኽ ኣቦ ጎይታና የሱስ ክርስቶስ፣ ኣቦ ክብሪ፣ እግዚኣብሔር ኣምላኽና፣ ዕቤትካ እናዘከርና፣ ከኣልነትካ እናዘከርና ኣብ ቅድሜኻ ንመጽእ ኣሎና። እግዚኣብሔር፣ እቲ ናብ ኣምላኽ ዝመጽእ ኣምላኽ ከም ዘሎን ነቶም ዝልምንዎን ዝደልይዎን ዓስቢ ከም ዝህቦም ክኣምን ይግብኦ ጽሑፍ እዩ። ናባኻ ንመጽእ፣ ብእምነት ንመጽእ። እግዚኣብሔር ክትገብር ክእለት ከም ዘለካ፣ ሓይሊ ከም ዘለካ፣ እግዚኣብሔር ነቲ ዝደለኻዮ ክትገብር ዝኽልክለካ ዋላ ሓደ ከም ዘየሎ እናኣመንና ኣብ ቅድሜኻ ንመጽእ ኣለና። እግዚኣብሔር ኣብ ጸልማት ብርሃን ትኸውን ኢኻ። እግዚኣብሔር ኣብቲ ማዕበል እግዚኣብሔር ዕረፍቲ ትህብ ኢኻ። ነገራት ትገላብጥ ኢኻ እግዚኣብሔር። ክእለት ኣሎካ። ዓብዪ ኢኻ ኣምላኽና። በዚ ምሸት እዚ እግዚኣብሔር ገጽካ ንደሊ ኣለና ባሮትካ። ንኹሉ ነገራትና ደው ኣቢልና ምእንቲ ህዝብና ኣብ ቅድሜኻ ንመጽእ። እግዚኣብሔር ክትሰምዓና፣ ነቲ ኣብ ጉስቁልና ዝነብር ህዝቢ ክትሪኦ፣ ነቲ ኣብ ድኽነት ዝነብር ህዝቢ ክትሪኦ፣ ነቲ እተዋረደ ህዝቢ ክትሪኦ፣ ኣዒንትኻ ቋሕ ከተብል፣ ኣብ እህታ እዚ ህዝቢ እዚ ከተቕልብ እግዚኣብሔር፣ ረድኤት ዝደሊ ዘሎ ህዝቢ እግዚኣብሔር፣ ፍትሒ ዝደሊ ዘሎ ህዝቢ እግዚኣብሔር፣ ለውጢ ዝደሊ ዘሎ ህዝቢ እግዚኣብሔር ክትሪኦ፣ ንህዝብና ረኣዮ እግዚኣብሔር። ተናሂኹ ዘተንፍሶ፣ ኣብ ውሽጡ እህህ ዝብሎ፣ ዝተቐበሎ ወፅዓን መከራን ክትርኢ እግዚኣብሔር ናብ ራህዋ ከተውፅኦ፣ ኣብ በረኽቲ ከተውፅኦ። ሎሚ ኣምላኽ ምሳኻ ኢና እንካታዕ፣ ምሳኻ ኢና እንዛረብ። ከምቲ ኣምባቆም ዝበሎ፣ ኣነ ክካታዐ ምስ ኣምላኸይ፣ እንታይ ከም ዝብለኒ ኸዓ ተጠንቂቐ ክሰምዖ እየ ከም ዝበለ፣ ምሳኻ ደኣ ስለ ፍትሒ ንካታዕ። ረድኤት ክትገብር ትኽእል ምዃንካ ፈሊጥና እግዚኣብሔር፣ ምሳኻ ደኣ ንምጉት፣ ምሳኻ ደኣ ንዛረብ። ርዳእና እግዚኣብሔር። ወእግዚኣብሔር፣ ኣበሳ እንተ ተጸባጸብካስ መን ኣብ ቅድሜኻ ክቐውም ይኽእል? ምሕረት ኢኻ ትፈቱ እሞ እግዚኣብሔር መሓረና። መሓረና ከም በደልናን ከም ኣበሳናን፣ ከምቲ ሕማቕ መገድና ኣይትፍደየና እግዚኣብሔር፣ ከም ሓጢኣትና ኣይትፍደየና። ምሕረት ኢኻ ትፈቱ። ናባኻ ንምለስ ኣሎና። ንዝምለሱኻ ክትምሕሮም ኪዳን ኣሎካ እግዚኣብሔር። ብኺዳንካ እግዚኣብሔር ዘክረና። ንምድርና ነቓዓ ጸግን፣ መስበርታ ፈውስ። ንህዝብና እግዚኣብሔር እነሆ መከሩ ረኣዮ፣ መውቃዕቱ ረኣዮ፣ ስምብራቱ ረኣዮ፣ ጓይሁ ረኣዮ። እግዚኣብሔር ኣድሕኖ ነዚ ህዝቢ እዚ። ለውጢ ኣምጻሉ፣ ዘመን ሰሓቕ ኣምጻሉ፣ ዘመን እልልታ ኣምጻሉ፣ ዘመን እፎይታ ኣምጻሉ፣ ንኣኻ ዝዝክረሉ፣ ንኣኻ ዝፈርሃሉ እግዚኣብሔር፣ ንቓልካ ዝሰምዓሉ፣ እዚስ እግዚኣብሔር እዩ ዝገበሮ ዝብለሉ እግዚኣብሔር ዘመን ከተምጻሉ፣ ብዘደንቕ ተኣምር እግዚኣብሔር ንምድርና ሰላም ክትገብረሉ፣ ወእግዚኣብሔር ንምድርናን ንህዝብናን ራህዋ ክትገብረሉ ብስም ኢየሱስ ክርስቶስ ንጽሊ ኣሎና። ወእግዚኣብሔር ኣምላኽና ርዳእና፣ ርዳእና፣ ረድኤትና ርዳእና። ሃሌሉያ። ጎይታ። ኣገሪሙኒ ብዝሒ ምሕረትካ፣ ባህ እንዳበለኒ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ፣ ባህ እንዳበለኒ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ፣ መስዋእቲ ሒዘ ይኣቱ መቕደስካ። ብዝሒ ምሕረትካ ሎሚ እውን ዕድል ሂቡኒ ክኣቱ መቕደስካ። ብዝሒ ምሕረትካ ናባኻ። የሱስ፣ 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 የሱስ። የሱስ፣ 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 የሱስ። ብዝሒ ምሕረትካ ሎሚ እውን ዕድል ሂቡኒ ክቐርብ ናባኻ። ብዝሒ ምሕረትካ ሎሚ እውን ዕድል ሂቡኒ ክቐርብ ናባኻ። የሱስ፣ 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 የሱስ። የሱስ፣ የሱስ፣ የሱስ። የሱስ፣ የሱስ፣ የሱስ። ንዓይሲ ምሕረትካ በዚሑለይ፣ እኔሆ ቅድሜኻ ደው ኢለ። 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 ሃሌሉያ፣ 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 ሃሌሉያ። ሃሌሉያ። ምሕረትካ ካብ ዘለኣለም ንዘለኣለም ዝኾነ፣ ኣብ ሰማይን ኣብ ምድርን በዓል ሙሉእ ስልጣን ዝኾንካ፣ ናይ ነገስታት ንጉስ፣ ናይ ጎይቶት ጎይታ፣ ናይ ይሁዳ ኣንበሳ ዝኾንካ ኢየሱስ ክርስቶስ፣ ናይ ሞትን ናይ ህይወትን መፍትሕ ኣብ ኢድካ ዘሎ፣ በቲ ዘለኣለማዊ ምሕረትካ ኣብ ኣፍ ደገኻ ደው ኢልና፣ ኣብ መቕደስካ ደው ኢልና ሽምካ ንጽውዕ ኣለና እሞ፣ ክብርን ምስጋናን ንዓኻ ይኹን። ካብ ዘለኣለም ንዘለኣለም ክብሪ ንህበካ። ካብ ዘለኣለም ንዘለኣለም ውዳሰ ንህበካ። ዝመስለካ የለን፣ ዝወዳደረካ የለን። ምሕረትካን ጸጋኻን ተኣሚንና እነሆ ኣብ ቅድሜኻ ደው ኢልና ንልምነካ ኣለና እሞ፣ ቅዱስ እግዚኣብሔር፣ ካብ ዘለኣለም ንዘለኣለም በቲ ክቡር ወድኻ ብኢየሱስ ክርስቶስ ስም ክበር። ካብ ዘለኣለም ንዘለኣለም ንገስ ንብለካ ኣለና። ቅዱስ እግዚኣብሔር፣ ጸሎትና ስማዕ፣ ድምፅና ስማዕ፣ ሰሚዕኻ ድማ መልሰልና። ቅዱስ እግዚኣብሔር ኣምላኽ፣ ኣብ ሓዘን፣ ኣብ ጸበባ፣ ኣብ ስብራት ንዘሎ ህዝቢ ኤርትራ ምሕረትካን ፈውስኻን ክተምጻሉ፣ በረኸትካ ቅዱስ እግዚኣብሔር ኣብ ልዕሊኡ ክንጀርብብ፣ እቲ ናትካ መለኮታዊ ረድኤት መዘና ዘይብሉ ኢድካ ኣብ ማእኸል ህዝብኻ ክግለጽ ንጽሊ ኣለና። ቅዱስ እግዚኣብሔር፣ ካብታ ምድሪ ቅዱስ እግዚኣብሔር ፈውሲ ክትገብር፣ ብውግእን ብወረ ውግእን ዝተሰበረ ቅዱስ እግዚኣብሔር፣ ብጥፍኣትን ብስደትን ዝሓመመ ህዝቢ ነፍሱን መንፈስን ፈውሲ ከተምጻሉ፣ ስብራት ክፍወስ ቅዱስ እግዚኣብሔር ይከኣለካ እዩ እሞ፣ ቤትን ምድሪ ክትገብራ ንጽሊ ኣለና። ኦ ቅዱስ እግዚኣብሔር፣ ይከኣለካ እዩ እሞ፣ ኩሉ ክትገብር ኣብ ኢድካ እዩ እሞ፣ ቅዱስ እግዚኣብሔር፣ ኩሉ ንትኽእል ሕያውን ዘለዓለማውን ሰማያዊ ኣምላኽ፣ ንዓኻ ኣብ ቅድሜኻ ኣሕሊፍና፣ ንዛ ምድሪ ኤርትራ ኣሕሊፍና ንህብ ኣለና። ኦ ቅዱስ እግዚኣብሔር፣ ንመንግስትን ንህዝብን ንሰራዊትን ምሕረትካ ክፈስስ፣ እቲ ናትካ ሳህሊ በረኸት ክኸውን፣ እታ ዘለዓለማዊት ኢድካ ኣብ ምድሪ ኤርትራ ክትመጽእ፣ ቅዱስ እግዚኣብሔር፣ ኣብታ ምድሪ ምስትውዓልን ጥበብን ፍትሕን ክተንግስ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ ንዚ ወለዶ እዚ፣ ሰለስተ ወለዶ ብውግእን ብወረ ውግእን ዝተሰበረ ፈውሲ ከተምጻሉ፣ ቅዱስ እግዚኣብሔር ኣምላኽ፣ ንጽሊ ኣለና። ኦ ቅዱስ እግዚኣብሔር፣ ስደትን ወረ ውግእን በቃ ክትብለና፣ ንህዝብና ፈውሲ ከተምጻሉ ንጽሊ ኣለና። ቅዱስ እግዚኣብሔር፣ ኣብታ ምድሪ ፍትሒ ከም ማይ ክፈስስ፣ ርትዒ ከም ውሕጅ ክዛሪ፣ ቅዱስ እግዚኣብሔር፣ ንጽሊ ኣለና። ኦ ሰማያዊ ቅዱስ እግዚኣብሔር፣ ምሕረትካ ዓብዪ እሞ፣ ኣብ ምድሪ ኤርትራ ካብ ሰሜን ጫፍ ክሳብ ደቡብ ጫፍ፣ ካብ ምዕራብ ጫፍ ክሳብ ምብራቕ ጫፍ ኢድካ ክዝርጋሕ ንጽሊ ኣለና። ቅዱስ እግዚኣብሔር፣ እታ ዘለዓለማዊት ኢድካ ትዘርጋሕ። ሳህልኻን ምሕረትካን ዘለዓለማዊ እሞ፣ በቃ ክትብል ንጽሊ ኣለና። ንምድሪ ኤርትራ ምሕረትካ ክፈስስ ንጽሊ ኣለና። ምኽሪ ጸልማት፣ ምኽሪ ዲያብሎስ፣ ምኽሪ ኣጋንንቲ ዘበለ ኩሉ ካብታ ምድሪ ክስበር፣ ቅዱስ እግዚኣብሔር፣ ንጽሊ ኣለና። እቲ ናትካ ምሕረት፣ እቲ ናትካ ፈውሲ፣ እቲ ናትካ በረኸት፣ ቅዱስ እግዚኣብሔር፣ ኣብ ህዝቢ ክግለጽ ንጽሊ ኣለና። ኦ ሰማያዊ ኣምላኽ እግዚኣብሔር፣ ምሕረትካ ገፊሕ እሞ፣ ካብ ዘለዓለም ንዘለዓለም ንስኻ ሕያው ኢኻ እሞ፣ ብሕያውነትካ ኩሉ ትገብር ንስኻ ኢኻ እሞ፣ ቅዱስ እግዚኣብሔር፣ እታ ዘለዓለማዊት ኢድካ ክትዝርጋሕ። ሰማይ ዙፋንካ፣ ምድሪ ናይ እግሪ መርገጽኻ ዝኾነ ጐይታና መድሓኒትና ኢየሱስ ክርስቶስ፣ ኩሉ ዝከኣለካ ንስኻ ኢኻ እሞ፣ ኩሉ ትኽእል ንስኻ ኢኻ እሞ፣ ቅዱስ እግዚኣብሔር ኣምላኽ፣ በቲ ዘለዓለማዊ ክእለትካ፣ በቲ ዘለዓለማዊ ጥበብካ፣ በቲ ዘለዓለማዊ ምሕረትካ፣ ቅዱስ እግዚኣብሔር፣ በቲ ዘይውዳእ ፍቕርኻ ኣብታ ምድሪ ክትግለጽ ንጽሊ ኣለና። ቅዱስ እግዚኣብሔር፣ እቲ ናትካ ሕያው ምኽሪ፣ እቲ ናትካ ሕያው ጥበብ ኣብዛ ምድሪ እዚኣ ክግለጽ ንጽሊ ኣለና። ቅዱስ እግዚኣብሔር፣ ምኽሪ ጸልማት፣ ምኽሪ ኣጋንንቲ፣ ምኽሪ ጥፍኣት፣ ምኽሪ ተንኮል ዘበለ ኩሉ ካብታ ምድሪ ተጸሪጉ ይውደቕ። ቅዱስ እግዚኣብሔር ኣምላኽ፣ ነታ ምድሪ ዘይከውን፣ ነታ ምድሪ ልምዓት፣ ነታ ምድሪ በረኸት፣ ነታ ምድሪ ሰላም ዘይከውን እሾኽ ተኾርባ ዘበለ ካብታ ምድሪ ቦንቂርካ ደርብዮ። ቅዱስ እግዚኣብሔር ኣምላኽ፣ ኣብታ ምድሪ ሰላምን ቅሳነትን ፈውስን በረኸትን ካባኻ ይፍሰስ። ሳህልኻን ምሕረትካን ንዘለዓለም ዝነብር እዩ እሞ፣ በቲ ዘይውዳእ ዘለዓለማዊ ምሕረትካ፣ ቅዱስ እግዚኣብሔር፣ ንምድሪ ኤርትራ፣ ንህዝቢ ኤርትራ፣ ንህዝቢ፣ ንመንግስትን ንሰራዊትን ዘለዓለማዊ ክብርኻ ይሸፍኖም። እቲ ናትካ መለኾታዊ ምሕረት ይርከቦም። ቅዱስ እግዚኣብሔር ኣምላኽ፣ እቲ ዘይውዳእ በረኸትካ ይፍሰስ። እቲ ዘይውዳእ መለኮታዊ ሓይልኻ ይገለጽ። ነታ ምድሪ እቲኣ ምሕረት ካባኻ ይፍሰሰላ። ንምድሪ ኤርትራ ምሕረት ካባኻ ይፍሰሰላ። እቲ ዘለዓለማዊ ምሕረትካ፣ እቲ ዘለዓለማዊ በረኸትካ ኣብ ምድሪ ኤርትራ ይፍሰስ። ቅዱስ እግዚኣብሔር፣ እዚ ስለ እትገብሮ ነመስግነካ ኢና። ክብርን ምስጋናን ውዳሰን ንዓኻ ይኹን፣ ብኽቡር ወድኻ ብኢየሱስ ክርስቶስ ስም፣ ኣሜን። ብዝሒ ምሕረትካ ሎሚ እውን ዕድል ሂቡኒ ክቐርብ ናባኻ። ሎሚ እውን ዕድል ሂቡኒ ክቐርብ ናባኻ። የሱስ፣ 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 የሱስ። የሱስ፣ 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 የሱስ። ንዓይሲ ምሕረትካ በዚሕለይ፣ እኒሆ ቅድሜኻ ደው ኢለ። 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 ሃሌሉያ። ምሕረትካ ስለ ዘብዛሕኻልና ጎይታ ነመስግነካ ኣለና። ነቲ ዘለዓለማዊ ዝኾንካ ምሕረትካ እግዚኣብሔር ነኽብረካን ነመስግነካን ኣሎና። ባሮትካ እግዚኣብሔር ቅድሜኻ መጺና ኣለና ብምሕረትካ እግዚኣብሔር። ብምሕረትካ እግዚኣብሔር ጸሎትና ክትሰምዕ እግዚኣብሔር ሎሚ ኣብ ቅድሜኻ ኮይንና ንልምነካ ኣሎና እግዚኣብሔር። ኤርትራ ንጽልይ ኣለና። ስለ መኳንንቲ ኤርትራ ንጽልይ ኣለና እግዚኣብሔር። ኣምላኽ ምድሓንና እግዚኣብሔር፣ ሃሌሉያ። ክብሪ ንህበካ ኣለና እግዚኣብሔር። ኣምላኽ ተባረኸልና ንስኻ ጎይታ። ልዕል በለልና ንስኻ እግዚኣብሔር። ልዕል በል፣ ልዕል በል፣ ልዕል በል እግዚኣብሔር። ሰናይካ ስለ ዘይተወድእ እግዚኣብሔር፣ በረኸትካ ስለ ዘይተወድእ እግዚኣብሔር፣ ኣምላኽ ሎሚ እግዚኣብሔር ንመራሕትና ክትጥምት እግዚኣብሔር፣ መኳንንቲ ክትጥምት እግዚኣብሔር፣ ሃሌሉያ። ኣምላኽ ንዓኻ ዘይፈለጡ እግዚኣብሔር ልቦም ክትትንክፍ በዚ ምሸት እዚ ንጽሊ ኣለና እግዚኣብሔር። ኣምላኽ ክብርኻ ይገለጽ ኣብ መኳንንቲ፣ ክብርኻ ይገለጽ ኣብ ነገስታት እግዚኣብሔር፣ ኣብ ህዝብና ክብርኻ ይገለጽ እግዚኣብሔር። ንጸምኦ ኣለና ክብርኻ እግዚኣብሔር፣ ሃሌሉያ። ሰናይካ ይገለጽ እግዚኣብሔር። ነዛ ምድሪ ዘዳለኻላ ጽቡቕ ነገር ይገለጽ፣ ይውጻእ እግዚኣብሔር። ብሓይሊ ይገለጽ እግዚኣብሔር። ንስኻ ክበር እግዚኣብሔር። ኣብ መራሕትና ንስኻ ክበር እግዚኣብሔር። ኣብ ሰራዊትና ንስኻ ክበር እግዚኣብሔር። ክብርኻ ይገለጽ እግዚኣብሔር። ምድሓንካ ይገለጽ እግዚኣብሔር። ሰላምካ ይገለጽ እግዚኣብሔር። ህዝብና ብሰላም ይእቶ ይውጻእ እግዚኣብሔር። ሰላምካ ይብዝሓሉ ህዝብና እግዚኣብሔር። ሬስካታና ማስኬሌባስ ካላቦሴ። ኣምላኽ ንልምነካ ኣሎና እግዚኣብሔር። ትሕት ኢልና ንልምነካ ኣሎና እግዚኣብሔር ኣቦ። ሃሌሉያ። ክብርኻ ይገለጽ፣ ስራሕኻ ይገለጽ እግዚኣብሔር። ተኣምራትካ ይገለጽ ኣብ ምድርና እግዚኣብሔር። ወኣምላኽ ንስኻ ክትመርሖም እግዚኣብሔር፣ መንፈስካ ክመርሖም እግዚኣብሔር። ኩሉ ምንቅስቃሳቶም ንስኻ ክትቆጻጸር እግዚኣብሔር። ምስ ዳዊት ዝነበርካ እግዚኣብሔር ምስኦም ክትከውን ንጽሊ ኣለና እግዚኣብሔር። ተረኸበሎም እግዚኣብሔር። ምስ መሳፍንቲ ዝነበርካ እግዚኣብሔር፣ ሕጂ እውን ምስኦም ኩን እግዚኣብሔር። ምስ ህዝብና ኩን እግዚኣብሔር። ብቁጽሪ ውሑዳት ኢና እግዚኣብሔር፣ ንስኻ ግን ክተብዝሓና፣ ሰላምና ክትሕሉ እግዚኣብሔር። ምእታውና ምውጻእና ህዝቡ እግዚኣብሔር ክትቆጻጸር፣ ንስኻ ክትሕልዋ ነዛ ሃገር ንጽሊ ኣለና እግዚኣብሔር። ንህዝብና ክትሕሉ ንስኻ ንጽሊ ኣለና እግዚኣብሔር። ንህፃናት፣ ዓበይቲ፣ ሽማግለ ኩሎም ክትሕልዎም እግዚኣብሔር። ደረቕ ምድረ ናብ ለምለም ትቕይር ንስኻ ኢኻ እግዚኣብሔር። ዓይኒ ማያታ ይፈልፍል እግዚኣብሔር። ኣገርመና ጎይታ፣ ኣገርመና እግዚኣብሔር፣ ኣገርመና ብሃገርና እግዚኣብሔር። እስካዕ ሕጂ ሓሊኻያ ዘለኻ እውን ንስኻ ኢኻ ጎይታ። እስካዕ ሕጂ ምስኦም ዘለኻ እውን ንስኻ ኢኻ እግዚኣብሔር። ኩሉ ሰናይ ነገር ካባኻ እዩ እግዚኣብሔር። ምንጩ ንስኻ ኢኻ ጎይታ። ሰይ መራሕቲ፣ ሃሌሉያ፣ ጥበብን ምስትውዓልን ክትህብ እግዚኣብሔር፣ ንህዝብና ድማ ከተጸናንዕ እግዚኣብሔር፣ ናይ ምጽንናዕ ኣምላኽ ንስኻ ኢኻ እግዚኣብሔር። ነቲ ከቢድ ነገር ትቕንጥጦ ንስኻ ኢኻ፣ ተቕልሎ ንስኻ ኢኻ እግዚኣብሔር። መከርኡ ክትርኢ ህዝብና እግዚኣብሔር ንጽሊ ኣለና ጎይታ። ምትእኽኻብ ክኸውን እግዚኣብሔር፣ ካባኻ ዝተዓዕለ እግዚኣብሔር ምትእኽኻብ ክኸውን ንጽሊ ኣለና እግዚኣብሔር። ሰይ የሱስ፣ ሓለዋኻ ይብዝሓላ ሃገርና እግዚኣብሔር። ህዝብና ሓለዋኻ ይብዝሓሉ እግዚኣብሔር። ንቤት እግዚኣብሔር ተዘይሓለዋ ሓለውቲ ንኸንቱ ይነቕሑ ኢልካና እግዚኣብሔር። ነገስታት ንኸንቱ ይነቕሑ ኢልካ ኢኻ እግዚኣብሔር። እሞ ንስኻ ሓለዋ ንሃገርና እግዚኣብሔር። ንስኻ ንህዝብና ምርሓዮ እግዚኣብሔር። ኣስተናብሮ ጎይታ፣ ከምቲ ድላይካ ጌርካ እግዚኣብሔር። ቅልጽምካ ትገለጽ ኣብ ሃገርና እግዚኣብሔር። ቅልጽምካ ትገለጽ ኣብ ህዝብና እግዚኣብሔር። ወንጌልካ ብዘይ ምኽልካል እግዚኣብሔር ኣብ ኩሉ ይብጻሕ እግዚኣብሔር። ብጽሓና ብምድሓንካ እግዚኣብሔር። እቲ ናይ ዘለዓለም ህይወት ንስኻ ዝሃብካና ጎይታ፣ ኣብ መስቀል ዝገበርካዮ እግዚኣብሔር፣ ህዝብና ክድሕን ንጽሊ ኣለና እግዚኣብሔር። ኦ ጎይታ፣ ህዝብና ንዓኻ ተዘይረኺቡ ከንቱ እዩ እግዚኣብሔር። ድኻሙ ከንቱ እዩ እግዚኣብሔር። ኣምላኽ ንዓኻ ክፈልጥ ህዝብና፣ ዘይፈለጠካ ንዓኻ ክፈልጥ እግዚኣብሔር። ኦ ጎይታ፣ ሎሚ ንህዝብና ክትግለጸሉ እግዚኣብሔር፣ ብዙሕ ነገር ክትግለጸሉ እግዚኣብሔር፣ ብኽብሪ ብግርማ እግዚኣብሔር ተገለጽ። ኣምላኽ ትኽእል ኢኻ እሞ ነመስግነካ ኣለና። ጸሎትና ስለ ዝተሰምዐ ተመስገን። ኣብ ኣርያም ስለ ዝኣተወ ጎይታ ነመስግነካ ኣለና። ኣብ መቕደስካ ስለ ዝኣተወ ተመስገን። ስለ ዝሰማዕኻና ተመስገን። ጎይታ ብእምነት ስለ ዝጸለና ንዓና እውን ስለ ዝደገፍካና ተመስገን። ሰይ ክበር ንስኻ፣ ክበር ንገስ ጎይታ። ሃሌሉያ። ኣሜን። ብኽብርኻ ህነጻ ወእግዚአብሔር ክትትንስእ ንህዝብና ክትርሕርሓሉ ወእግዚአብሔር ክትትንስእ ንህዝብና ክትርሕርሓሉ፣ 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 ክትርሕርሓሉ። ኦ እግዚኣብሔር ክትትንስእ ንህዝብና ክትድንግጸሉ፣ ኦ እግዚኣብሔር ክትትንስእ ንህዝብና ክትድንግጸሉ፣ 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 ጎይታ ክትድንግጸሉ፣ ክትድንግጸሉ። ባሮትካ ንኣማናት ኣፍቂሮሞ እዮም፣ ብጉድኣታ ድማ ኣዝዮም ጉህዮም እዮም። ግዜ ምሕረትካ ይምጻእ፣ ይገለጽ ቅልጽምካ፣ ዝዓነወት ርስትኻ ብኽብርኻ ህነጻ። ግዜ ምሕረትካ ይምጻእ፣ ይገለጽ ቅልጽምካ፣ ዝዓነወት ርስትኻ ብኽብርኻ ህነጻ። ግዜ ምሕረት ይምጻእ፣ ይገለጽ ቅልጽምካ፣ ዝዓነወት ርስትኻ ብኽብርኻ ህነጻ። ኦ እግዚኣብሔር ክትትንስእ ንህዝብና ክትርሕርሓሉ፣ ኦ እግዚኣብሔር ክትትንስእ ንህዝብና ክትርሕርሓሉ፣ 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 ክትድንግጸሉ፣ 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 ጎይታ ክትድንግጸሉ፣ ክትድንግጸሉ። እግዚኣብሔር ጸሎትና ኣይትንዕቆን ኢኻ፣ ንንብዓት እሱራት ርኢኻዮ ኢኻ። ንሞት ዝተመደቡ ምእንቲ ክትፈትሖም ካብ ልዕልና መቕደስካ ኦ እግዚኣብሔር ጠምቶም። ንሞት ዝተመደቡ ምእንቲ ክትፈትሖም ካብ ልዕልና መቕደስካ ኦ እግዚኣብሔር ጠምቶም። እግዚኣብሔር ጸሎትና ኣይትንዕቆን ኢኻ፣ ንንብዓት እሱራት ርኢኻ። ሞገስካ ኦ እግዚኣብሔር ጠምቶም ኦ እግዚኣብሔር ክትትንስእ ንህዝብና ክትርሕርሓሉ ኦ እግዚኣብሔር ክትትንስእ ንህዝብና ክትርሕርሓሉ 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 ኦ እግዚኣብሔር ክትትንስእ ንህዝብና ክትድንግጸሉ ኦ እግዚኣብሔር ክትትንስእ ንህዝብና ክትድንግጸሉ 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 ጎይታ ክትድንግጸሉ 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 ክትድንግጸሉ። ሃሌሉያ። ብጣዕሚ ዘገርም ነገር ኣብዚ ውሽጠይ ክመጽእ ዝጸንሐ፣ ታሪኽ ናይ መጽሓፍ ቅዱስ ክንርኢ ከለና፣ ድሕሪ እስራኤል ካብ ምርኮ ባቢሎን ምስ ተመልሱ፣ ድሕሪ ነቢ ሚክያስ ንነዊሕ ግዜ ጸጥ ዝበለ ናይ ስቕታ ዘመን ወይ ናይ ጸጥታ ዘመን ተባሂሉ ዝጽዋዕ ኢንተርተስትመንታል ፔሪየድ ዝብልዎ፣ ካብ ሚክያስ ክሳዕ ናይ ሓድሽ ኪዳን ግዜ ዝጅመር፣ ኣብ ማእከል ጸጥ ዝበለ፣ ድምፂ ኣምላኽ የለ፣ ቃል ኣምላኽ ዝመጽእ የለ፣ ዝኾነ ይኹን ዓይነት መንፈሳዊ ምንቕቓሕ ዘይብሉ ግዜ ከም ዝነበረ እቲ ታሪኽ ንሪኦ ኢና። ድሓር ዘገርም ቤት መቕደስ ተሰሪሑ ኣብቲ እዋን ናይ መወዳእታ ናይቲ ስቕታ ዘመን ዘገልግል ዝነበረ ዘካርያስ እዩ፣ ካህን ዘካርያስ። እቲ ቃል ዘካርያስ ዝብልሲ እቲ ናይ ግሪክ ስ ስለ ዝውስኽ እዩ፣ ስ ወሲኾምሉ እምበር ዘካርያ እዩ ዝብል። ዘካርያ ማለት ከዓ እግዚኣብሔር ይዝክር፣ ያህ ዝብል እግዚኣብሔር፣ ዘካርያ ዝብል ዘካርያ ከዓ ምዝካር፣ እግዚኣብሔር ዘኪሩና ዝብል እዩ። እሞ ዘካርያስ ከገልግል ኢሉ ድንገት ከምቲ ቀደም ዘሎ ድምፂ የለ፣ ንፋስ የለ፣ እግዚኣብሔር ኣይዛረብ፣ ቃል ኣምላኽ የለ፣ ጸጥ ዝበለ ንነዊሕ ግዜ ዝወሰደ ስለ ዝነበረ ከም ቀደሙ ዘሎ መሲልዎ ቤት መቕደስ ምስ መጸ ግና እግዚኣብሔር ከም ዝዘከሮ፣ ዘካርያስ፣ ዘካርያስ፣ ድምፂ ጸሎትካ ተሰሚዑ እዩ ዝብል እግዚኣብሔር ከም ዝዘከሮም እሞ ኣብቲ ናይ መኻንነት ዕድሚኦም ዝሓለፈስ እግዚኣብሔር ዘደንቕ ነገር ከም ዝገብር ዮሃንስ መጥመቕ ሽዑ ከም ዝውለድ ነጊሩ። ካብ ሽዑ ናይ ሓድሽ ኪዳን ኣፍ ደገ ድምፂ እግዚኣብሔር ምስማዕ እተጀመረሉ፣ ሓድሽ ኪዳን እተጀመረሉ ግዜ ኮይኑ ኢና ንሪኦ። እሞ እግዚኣብሔር ንኣና ናይ ምዝካር ግዜ ክዝክረና ዝደለየ ይመስል፣ ጸጥ ኢሉ ዝሓለፈ። እዚ ኩሉ ክሓልፍ ከሎ ገለ እግዚኣብሔር ዝዛረበናን ዝሰምዓናን መልሲ ዝህበናን ዘይመስል ናይ ጸጥታ ዘመን ጸኒሑ። ሕጂ ግና ናይ ዘካርያስ እግዚኣብሔር ይዝክር፣ እግዚኣብሔር ዝዝክረልና ዘመን መጺኡ። ኣዝዩ ኣዝዩ ዘለናዮ ኩሉ ኩነታትና ክረአ ከሎ ዘደንግጽ ህዝቢ ኢና ዘለና። ፋሕ ኢልና ኣብ ኩሉ ቦታ፣ ኣብ ውሽጢ ዓዲ ዘሎ ይጥዓሞ፣ ኣብ ደገ ዘሎ ከምኡ፣ ንሓድሕድና ከምዚ ዳንኤል ዝረኣዮ ራእይ ሓጺንን ጭቃን ብሓንሳእ ይርኢ እሞ እግዚኣብሔር ንሓድሕዶም ዘይላገቡ ክኾኑ እዮም ማለት እዩ ኢሉ ዝተርጎመሉ ልክዕ ከምኡ ንሓድሕድና ዘይንላገብ ኣብቲ ሃይማኖታዊ፣ ኣብቲ እምነታዊ፣ ኣብቲ ፖለቲካዊ፣ ኣብቲ መንግስታዊ ንሓድሕድና ምልጋብ ዘይብልና ዘይሰማምዑ ኮይንና ንኸይድ ኣለና። ኣገልገልትና ገሊኦም ኣብ ቤት ማእሰርቲ ን20 ዓመት ብዘይ ፍትሒ ተኣሲሮም፣ ብዙሕ ነገራት፣ ብዙሕ ብዙሕ ሕማም ዘሎና፣ ብዙሕ ቁስሊ ዘሎና፣ ከምቲ ንኤርምያስ ዝረኣዮ ኩሉ እቲ ኣካላት ሕሙም እዩ፣ ዘይተጠወቐ ዘይሰንበረ ስጋ የለን ከም ዝበሎ፣ ብኹሉ ወገናት ክንምርመር ከለናስ ብኹሉ ዝተጠወቐ ዝሰንበረ ዝሓመመ ዘለና ኢና። እግዚኣብሔር ግን ናይ ምሕዋይ፣ ኣብ መራሕትና ምሕዋይ፣ ኣብ ምእመን ናይ ቤተ ክርስቲያን መራሕቲ ምሕዋይ፣ ኣብ ሰበኽቲ ምሕዋይ፣ ኣብ ፖለቲካውያን ምሕዋይ፣ ኣብ ህዝቢ ኩሉ ምሕዋይ፣ ኣብ ኣዴታት፣ ኣብ ኣቦታት፣ ኣብ መንእሰያት ምሕዋይ እግዚኣብሔር ዝዝክረልና ግዜ ክኸውን። ወእግዚኣብሔር ንደልየካ ኣለና፣ ዘክረና። ኣንታ ኣምላኽ ዘካርያስ፣ ዘክረና፣ ዘክረና። ዘመን ስቕታ ስቕ ዝበልካሉ፣ እናረኣኻ ከም ዘይረኣኻ ዝመሰልካሉ ግዜ ይኣክል። ኢድካ ዘርግሕ እሞ እግዚኣብሔር ነዚ ህዝቢ እዚ ብጽሓዮ። ታሪኽና ቀይሮ፣ ዛንታና ቀይሮ። ዛንታ ስደት ይቀየር፣ ዛንታ መከራ ይቀየር፣ ዛንታ ስቓይ ይቀየር፣ ዛንታ ሞትን ሕማምን ይቀየር። ናይዛ ምድሪ እዚኣ ታሪኽ ቀይር እግዚኣብሔር። ዛንታናን ወሬናን ይጥዓም። ወእግዚኣብሔር ከምዚ ወዲቑ ተሰብረ፣ ተሰባቢርና። እግዚኣብሔር ነቲ ተሰብረ ክትጽግኖ ትኽእል ኢኻ። ንፋሕ ዝበለ ክትእክቦ ትኽእል ኢኻ። ቃልካ ነጊሩና ኣሎ። እቶም ፋሕ ዝበልኹምሲ ክሳዕ ወሰን ሰማይ እኳ እንተኾነ ካብኡ ክእክቦም ኢልካ እግዚኣብሔር ንእስራኤል ካብ ወሰን ምድሪ ኣኪብካዮ። ኣክበና እግዚኣብሔር። ፍሩሳት ዝነድቁ ነደቕቲ ኣተንስእ። ፍሩሳት እዛ ምድሪ እዚኣ ዝዓነወ ምዕናዋ ኩሉ ዝህነጸሉ ግዜ ይምጻእ። ወእግዚኣብሔር ኣኽራናታ ፈውሲ ይምጻኣሉ፣ ኣደባባያታ ፈውሲ ይምጻኣሉ፣ እንሆ ለሰታት ኩሉ ፈውሲ ይምጻኣሉ፣ ባሕርታታ ኩሉ ፈውሲ ይምጻኣሉ፣ ህዝባ እግዚኣብሔር ፈውሲ ይምጻኣሉ። ዘመን ፈውሲ፣ ዘመን ምጥዓይ፣ ዘመን ሩፍታ፣ ዘመን ምሕዋይ ነዚ ህዝቢ እዚ ክኾነሉ ብስም ኢየሱስ ክርስቶስ ነጽሊ ኣሎና። እግዚኣብሔር ዘክሮ እዚ ህዝቢ እዚ፣ ኣልዕሎ እዚ ህዝቢ እዚ፣ እተበተነ ኣክቦ እግዚኣብሔር። እንሆ ብጥበብ ዝመርሑ ጥበበኛታት መራሕቲ ኣልዕል፣ ምስትውዓል ዘለዎም መራሕቲ ኣልዕል፣ ህዝቢ ዘፍቅሩ መራሕቲ ኣልዕል፣ ርእሶም ዝመነኑ፣ ርእሶም ዘይፈትዉ፣ ምእንቲ ህዝቦም ህይወቶም ዝህቡ መራሕቲ መንእሰያት ኣልዕል። ንመራሕትና እግዚኣብሔር ዕድል ከየምልጦም ወንጌል ክቕበልዎ፣ ልቦም ክትረትዕ ምድሓን ክረኽቡ ብስም ኢየሱስ ክርስቶስ ንጽሊ ኣሎና። ድራር ሰይጣንን ኣጋንንትን ኣይኹኑ፣ ከይተነስሑ እግዚኣብሔር ኣይሕለፉ፣ ይነስሑ፣ ናባኻ ይመለሱ። እስኻ ናይ ካልኣይ ዕድል ኣምላኽ ኢኻ እሞ ካልኣይ ዕድል ሃቦም። ልቦም እግዚኣብሔር ናባኻ ይመለስ። ብጥበብ ምልኣዮም፣ ነቲ ህዝቢ ሪኦም ክርሕርሑ። እግዚኣብሔር ጎይታ ሰራዊት ኣቦ ዝረኣይዎ ኩሉ ክረኣዮም፣ ከምቲ ሓቂ ኮይንዎ ዘሎ ክረኣዮም እሞ ክትንስኡ፣ ደቂሱ ከም ዝጸንሐ ዝበራበር ክበራበሩ። ወእግዚኣብሔር ጎይታ ሰራዊት ኣምላኽ ንስኻ ክትረኣዮም ብስም ኢየሱስ ክርስቶስ ፍርሓትካ ክወርዶም፣ ብፍርሓት ኣምላኽ ክመላለሱ ክኽእሉ እግዚኣብሔር ንመራሕትና ንጽሊ ኣሎና። መራሕቲ ቤተ ክርስቲያን ኣጥዒ፣ ካብ ምክፍፋልን ካብ ዘይምስምማዕን ኣድሕን፣ ካብ ትዕቢት ኣድሕኖም። ናተይ ይበልጽ፣ ናተይ ይሓይሽ፣ ኣነባ ኣነባ ዝብል እግዚኣብሔር ናይ መርገም ነገር ብስም ኢየሱስ ክርስቶስ ይሰበር። ምቅብባልን ኣንድነትን እግዚኣብሔር፣ ሕብረትን ምስምማዕን ነታ ሓቂ ናትካ መንግስቲ ዝተግሁ ክኾኑ፣ ኩሎም ካህናት እግዚኣብሔር ክትንስኡ፣ ብጽድቂ ዝፍለጡ ክኾኑ ብስም ኢየሱስ ክርስቶስ፣ ብፍቕሪ ዝፍለጡ፣ ብትሕትና ዝፍለጡ፣ ብምስምማዕ ዝፍለጡ ክኾኑ እግዚኣብሔር ንኹሎም ምእመናን ንጽሊ ኣሎና። ንቤተ ክርስቲያን ንጽሊ ኣሎና። ካብ ዝወደቐቶ ኣልዕላ፣ ተሰይራትሉ ካብ ዘላ ነገር እግዚኣብሔር፣ ጎዲላትሉ ካብ ዘላ ነገር ኣውጻያ። ኣብ በረኽቲ ውጻያ እግዚኣብሔር፣ ኣብ ላዕሊ ውጻያ። እንሆ ወንጌል ብስራት ኣብ ኩሉ ኩርናዓት ከተበስር ክትክእል፣ ቦልድነስ ዘለዋ ብትብዓት እንሆ ነቲ ወንጌል ትነግር ክትከውን እግዚኣብሔር ኣብ ቤተ ክርስቲያን ሓይሊ መንፈስ ቅዱስ ክግለጽ፣ ስራሕ መንፈስ ቅዱስ ክግለጽ፣ ኣብ ቤተ ክርስቲያን ምሕዋይ ሕሙማትን ትእምርትን ተኣምራትን ክኸውን፣ ኢድካ ክትዝርግሕ እግዚኣብሔር፣ ሪቫይቫል ክመጽእ፣ ፈውሲ ብቤተ ክርስቲያን ገይሩ ንሃገር ክሓልፍ፣ ፈውሲ ብቤተ ክርስቲያን ጀሚሩ ንምድሪ ዝፍውስ ክኸውን፣ ቤተ ክርስቲያን ናትካ ፈውሲ ከተስተማቕር፣ ሓይልኻ ኣብኣ ክግለጽ፣ ብሓይሊ ኣምላኽካ ክትወጽእ፣ ማሕበርካ እግዚኣብሔር ንምድሪ ዝኸድን ክብሪ ሒዛ ክትወጽእ፣ ንምድሪ ዘድሕን ብስራት ሒዛ ክትወጽእ፣ ተስፋ ዘለዎ ቃል ሒዛ ክትወጽእ፣ እንሆ ንሓጢኣተኛታት ዘንበርክኽ፣ እንሆ ሓይሊ ዘለዎ ቃል ሒዛ ክትወጽእ፣ ንቤተ ክርስቲያን ክትፍውሳ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ ወኣምላኽና፣ እሱራትና ይፈትሑ። ዝተኣስሩ ብዘይ ፍትሒ፣ ብዘይ በደል ዝተኣስሩ ይፈትሑ። እንሆ ተኣምር ግበር ኣምላኽ ጳውሎስን ሲላስን መቑሕ እተውድቕ፣ መዓጹ ቤት ማእሰርቲ እተርሑ እግዚኣብሔር ኣምላኽ ሕጂ እውን ተኣምራት ግበር። ባሮትካ ካብ ጸልማት ይውጹ። ኣብ ጎዳጉዲ ዘለዉ እግዚኣብሔር፣ ኣብ ጸልማት ዝነብሩ ዘለዉ፣ ተስፋኦም ዝላሕለሐ እግዚኣብሔር፣ ረድኤት ዝሰኣኑ ረዳኢ ምዃንካ ተገለጸሎም። ረድኤትካ ይርኣዩ፣ ሓይልኻ ይምጻእ እሞ ይድሓኑ፣ ተስፋኦም ይመለስ፣ ለውጢ ይምጻእ። እግዚኣብሔር ከምቲ ንህዝቢ እስራኤል ኣብ ባቢሎን ን70 ዓመት እንሆ ተሓሊሉ ማህሚኑ ኸሎ፣ ብድንገት ቂሮስ ዝበሃል መራሒ ኣተንሲእካ፣ ቁበአይ ኢልካዮ፣ ባርያይ ኢልካዮ፣ ጸዊዕካዮ ንምድሓን። ወእግዚኣብሔር ከም ሓለምቲ ክሳዕ ዝኾኑ፣ ባርነቶም ካብ ዝባኖም ክወርድ፣ መቑሖም ካብ ኣእዳዎም ክወድቕ፣ እንሆ ዘይሓሰብዎ ከም ሓለምቲ ክኾኑ፣ ኣፎም ብሰሓቕ መልሓሶም ብእልልታ ክመልእ ዝገበርካዮም፣ ጸልማቶም ቀንጢጥካ ሓርነት ዝሃብካዮም፣ ኣይተለወጥካን። እግዚኣብሔር ናይ እስራኤል ኣምላኽ፣ ዘደንቕ ነገር ክትገብር ኣብ ማእከል ህዝብና ከም ሓለምቲ ክትገብረና እግዚኣብሔር፣ እንሆ ኣፍና ብሰሓቕ መልሓስና ብእልልታ ክመልኦ፣ ጸልማትና ክቕንጠጥ ከሎ ክንርኢ፣ ነገራትና ክለዋወጥ ከሎ ክንርኢ፣ ራህዋ እግዚኣብሔር ከም ዝናም ኣብ ህዝብና ክዘንም ከሎ ክንርኢ፣ ፍትሒ ከም ውሕጅ እግዚኣብሔር ኣብ ህዝብና ክመጽእ ከሎ ክንርኢ፣ ጽድቂ ኣብ ህዝብና ክወርድ ከሎ ክንርኢ፣ እግዚኣብሔር ዘደንቕ ነገር ክኸውን ኣብታ ምድሪ ከሎ ክንርኢ፣ ንዓኻ ክንሰግድ፣ እግዚኣብሔር ገበሮ ክንብል፣ እግዚኣብሔር ኣድሓነ ክንብል፣ እግዚኣብሔር ኣብርሆ ክንብል፣ እግዚኣብሔር ለወጦ ክንብል፣ እግዚኣብሔር ተኣምር ገባሪ እዩ ክንብል፣ ወእግዚኣብሔር ግብርኻ ግበር፣ ወእግዚኣብሔር ሓይልኻ ግለጽ። ኣንታ ኤል ሻዳይ ኣምላኽ፣ ሓይልኻ ኣብዛ ምድሪ እዚ፣ ኣብዚ ህዝቢ እዚ ይገለጽ። እግዚኣብሔር ምድርና መመስገኒት ግበራ። ምድርና መርገጽ እግርኻ ግበራ። ምድርና ክብርኻ ዝግለጸላ ትኹን። ቀጽርታታ እግዚኣብሔር፣ ዶባታ ኩሉ ብሓዊ መንፈስካ ይተሓጸር። ኣምላኽ ክብሪ ኮይንካ ኣብታ ምድሪ እቲኣ ተመላለስ። ታሪኽ ናይታ ምድሪ እቲኣ ይለወጥ። እግዚኣብሔር ዶባታ እግዚኣብሔር ሰላም ዘለዎ ዶባት፣ ባሕርታታ እግዚኣብሔር ጎይታ ሰራዊት እተፈወሰ፣ እንሆ ንግድን በረኸትን ዘለዎ ክኸውን። ወእግዚኣብሔር ሰላማ ክዓቢ ነዛ ምድሪ እዚኣ ንጽሊ ኣለና። ሰላማ ይዕበ፣ ምድሓና ይዕበ፣ በረኸታ ይዕበ። እተባረኸት ምድሪ ትኹን፣ እተባረኸት ምድሪ ትኹን፣ እተባረኸት ምድሪ ትኹን። ድኻ ዘይብላ ምድሪ ትኹን፣ ጥሙይ ዝዕንገለላ ምድሪ ትኹን። እግዚኣብሔር ብፍሉይ መገዲ ነዛ ምድሪ እዚኣ ክትበጽሓ ንጽሊ ኣሎና። ኣንታ እግዚኣብሔር ኣምላኽና ዘክረና። ትዝክር ኢኻ፣ ትዝክር ኢኻ ኣምላኽ ዘካርያስ፣ ዘክረና። ትዝክር ኢኻ እግዚኣብሔር፣ ዘክረና እግዚኣብሔር፣ ትዝክር ኢኻ። ብጽሓና፣ ትበጽሕ ኢኻ፣ ህያው ኢኻ እግዚኣብሔር። ከም ዘየለኻ ስቕ ኣይትበል እግዚኣብሔር። ከምቲ ንእስራኤል ድሕሪ ደጊም ተላኢኸ ክትንስእ ምእንቲ ህዝበይ ክወፅእ እየ ዝበልካ እግዚኣብሔር። ኣየ ከምቲ ኢሳይያስ ዝበሎ መን እሞ ክህብ፣ ሰማያት ሰንጢቕካ እንተትወርድ፣ ሰማያት ሰንጢቕካ እንተትወርድ፣ እንሆ ሓዊ ንቐሸም ከም ዘንድዶ፣ ሓዊ ንማይ ከም ዘፍልሖ፣ ሓይልኻ ኣብ ልዕሊ ጸላእትኻ እንተተርኢ ተባሂሉ ተጻሒፉ ኣሎ እሞ፣ ኦ እግዚኣብሔር ክብርኻ ግለጽ፣ ክብርኻ ግለጽ። ዘባጨውልካ፣ ስምካ ዝነዓቑ፣ ኣምላኽ የለን ዝበሉ ኣሕፍሮም። እግዚኣብሔር ክልተ ሳዕ ኣዛርቦም። እግዚኣብሔር መልሓሶም ይለወጥ። ኣምላኽ ምህላውካ ይርኣዩ። ኣምላኽ ኣሎ ይበሉ። የሆዋ እግዚኣብሔር ኣሎ። ህያው ኣምላኽ ፈጣሪ ሰማይን ምድርን ኣሎ። እቲ ኩሉ ዝኽእል እግዚኣብሔር ኣሎ ይበሉ። እግዚኣብሔር ክብርኻ ግበር፣ ኣይትከልከል። ኣበሳና ይኸልክልካ፣ ሓጢኣትና ይኸልክልካ። ምሕረት ኢኻ ትፈቱ እሞ ሓጢኣትና ምሕረት እናገበርካ እግዚኣብሔር ስምካ ኣብ ማእከልና፣ ኣብ ማእከል ህዝብና ስምካ ኣኽብሮ፣ ስምካ ኣኽብሮ። እግዚኣብሔር ስምካ ኣኽብሮ ኣብ ህዝብና። ወኣምላኽና ኣብ ምድርናሲ ድምፂ ወንጌል ይኹን፣ ካብ ጫፍ ንጫፍ ድምፂ ወንጌል ይኹን። ወንጌል፣ ወንጌል ንምድርና የጎልብባ። ወንጌል ጎይታናን መድሓኒናን ኢየሱስ ክርስቶስ የጎልብባ። ክብሪ ወንጌል ኣብታ ምድርና ይረአ። ሓይሊ ወንጌል ኣብታ ምድርና ይረአ። ካብ ጻት ንጻት፣ ካብ ጫፍ ንጫፍ፣ ካብ ጻት ንጻት ወንጌል፣ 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 ዘድሕን ወንጌል፣ ምድሪ ዝልውጥ ወንጌል፣ ናይ ዘላለም ወንጌል፣ ናይ እግዚኣብሔር ወንጌል ኣብታ ምድሪ ይነገር፣ ይነገር፣ ኣብ መታሕት ይነገር፣ ኣብ ከበሳ ይነገር፣ ኣብ ቆላ ይነገር፣ ኣብ ደጋ ይነገር። ብስም ኢየሱስ ክርስቶስ ወንጌል ኣብታ ምድሪ ንኹሉ ብሔር ይነገር፣ ንኹሉ ብሔር ወንጌል ይነገር። ዘድሕን ወንጌል፣ ካብ ጸልማት ዘውፅእ ወንጌል፣ ካብ ማእሰርቲ ኣጋንንቲ ዝፈትሕ ወንጌል፣ ካብ ኣርዑት ዲያብሎስ ዘውፅእ ወንጌል፣ ንሓጢኣት ዘርሕቕ ወንጌል፣ ናብ ናይ ዘላለም ህይወት ዝመርሕ ወንጌል፣ ወንጌልካ ጎይታ ኣብ ምድርና ይነገር፣ ብሓይሊ ይነገር። ባሮት ኣተንስእ፣ ወንጌል ዝነግሩ ተባዓት ባሮት ኣተንስእ፣ ብትብዓት፣ ብድፍረት፣ ብትብዓት ንቓል ኣምላኽ ዝነግሩ፣ ንቓልካ ዝነግሩ፣ ንሓቂ ዘይመሳምሱ፣ ምስ ወፁ ዘይምለሱ፣ ክምህ ዘይብሉ ኣገልገልቲ ወንጌል ኣተስእ እግዚኣብሔር፣ ኣተስእ። ጎይታናን ኣምላኽናን ክብሪ ኩሉ ንኣኻ ንበካ፣ ክብሪ ኩሉ ንኣኻ ንበካ። Thank you, Jesus. Thank you, Jesus. ንኹሉ ፍጻሜ ከም ዘለዎ ቅመም፣ ተስፋ ኸይትደርቢ ርእስኻ ኣይትድነን። ንኹሉ ፍጻሜ ከም ዘለዎ እመን፣ ተስፋ ኸይትደርቢ ርእስኻ ኣይትድነን። ኩሉ መጀመርታ ከም ዘለዎ መወዳእታ ኣለዎ። ኣብ ዕበል ኣይትስቀል፣ በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ። ኣብ ዕበል ኣይትስቀል፣ በገናኻ ኣልዕሎ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ደሓን ደሓን እዩ ምስ በለኩ ዝሞተ ነገረይ ህይወት ዘሪኡሉ፣ ህይወት ዘሪኡሉ፣ ህይወት ዘሪኡሉ። ዝሞተ ነገረይ ህይወት ዘሪኡሉ፣ ዝሞተ ነገረይ ህይወት ዘሪኡሉ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታት ካይትርአ እግዚኣብሔር ቀረባ እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታት ካይትርአ እግዚኣብሔር ቀረባ እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታት ካይትርአ እግዚኣብሔር ቀረባ እዩ። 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 ጭንቕ ኣይበልካ፣ እግዚኣብሔር ቀረባ እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታት ኣይትርአ፣ እግዚኣብሔር ቀረባ እዩ። ከም ዘይሓልፍ የለን፣ ኩሉ ሓላፊ እዩ። ኩነታት ካይትርአ፣ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ እግዚኣብሔር፣ ቀሊል እዩ፣ ቀሊል እዩ እግዚኣብሔር፣ ቀሊል እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ እግዚኣብሔር፣ ቀሊል እዩ፣ ቀሊል እዩ እግዚኣብሔር፣ ቀሊል እዩ። ክብሪ ንእግዚኣብሔር። ሰዓትና ኣኺሉ ስለ ዝኾነ ሓጺር ናይ ምስጋና ጸሎት ጸሊና ብኡ ክንውድእ ኢና። ሓውና ሲሳይ እግዚኣብሔር ኣምላኽ ንኸመስግነልና እዩ። እግዚኣብሔር ኣምላኽና ካብ ዘለኣለም ንዘለኣለም ህያው ኢኻ እሞ ነመስግነካ። ስለ ዝገበርካልና ነገር ኩሉ ተመስገን። ስለ ዝኾነልና ነገር ኩሉ ነመስግነካ ኣለና። ቅዱስ እግዚኣብሔር፣ ስጋ ዝለበሰ ኩሉ ሰብ ጸሎት ትሰምዕ፣ ሰሚዕኻ ድማ ትምልስ ንስኻ ኢኻ እሞ፣ እንሆ ኣብ ቅድሜኻ ደው ኢልና ስምካ ንኽንጽውዕ ዕድል ስለ ዝሃብካና፣ ቅዱስ እግዚኣብሔር ነመስግነካ ኣለና። ልመናናን ጸሎትናን ኩሉ ኣብ ቅድሜኻ ከም ህያው መስዋእቲ ኮይኑ ስለ ዝዓረገ፣ ቅዱስ እግዚኣብሔር፣ እንደገና ድማ ኣብ ቅድሜኻ ስለ ዝቐረበ ነመስግነካ ኣለና። ስለ ዝነበረና ምሸት ኩሉ ክብርን ምስጋናን ንዓኻ ይኹን። ስለ ዝነበረና ግዜ ኩሉ እግዚኣብሔር ተመስገን። ከምቲ ዝለመናዮ ቅዱስ እግዚኣብሔር ንህዝቢ ኤርትራ፣ ንመንግስቲ ኤርትራ፣ ንህዝብን ንሰራዊትን ዝኸውን ክብርኻን ሞገስካን ጸጋኻን መንፈስካን ከም ተፍስስ ሙሉእ እምነትና እሞ ከም ተስፋ ቃልካ ቅዱስ እግዚኣብሔር ስለ ትገብሮ ነመስግነካ ኣለና። ኦ ቅዱስ እግዚኣብሔር፣ ናይዛ ምድሪ እዚኣ ስብራት ስለ ትፍውሶ፣ ናይዚ ህዝቢ ዝሓዘን ኩሉ ድማ መጸናንዒ ስለ ትገብረሉ ነመስግነካ ኣለና። ቅዱስ እግዚኣብሔር ኣምላኽ፣ ህያው ኢኻ እሞ ብህያውነትካ ኩሉ ስለ ትገብር ነመስግነካ ኣለና። ካብዛ ምድሪ እዚኣ ሞት፣ ሓዘን፣ ጥፍኣትን ጸልማትን ስለ እተርሕቕ፣ ብርሃንካ ኣብዛ ምድሪ እዚኣ ስለ ዝበርህ፣ ንህዝቢ እንደገና ዕልልታን ሰላምን ታዕጓስን ስለ ዝኸውን ነመስግነካ ኣለና። ስለ ትገብሮ ተመስገን ንብለካ ኣለና ቅዱስ እግዚኣብሔር። ኩሉ ስለ ዝሓለፈ፣ ኩሉ ስለ ዘሕለፍካዮ፣ ራህዋን ቅሳነትን ንዛ ምድሪ እዚኣ ስለ ዝመደብካ ነመስግነካ ኣለና። ቅዱስ እግዚኣብሔር ተመስገን ንብለካ ኣለና። ክበር ተመስገን ንብለካ ኣለና። ነኽብረካ ኣለና። እግዚኣብሔር ናይ ምድሪ ህዝቢ ኤርትራ ስብራት ኩሉ ክጽግን እዩ። እግዚኣብሔር ቁስሊ ናይ ህዝቢ ኤርትራ ክፍውስ እዩ። እግዚኣብሔር ሓዘን ናይ ህዝቢ ኤርትራ ከጸናንዕ እዩ። እግዚኣብሔር ናይ ምጽንናዕ ዘመን ንዛ ምድሪ እዚኣ ወሲኑላ እዩ። እግዚኣብሔር ኣምላኽ ንዛ ምድሪ እዚኣ ጸልማት ኣርሒቑ ብርሃን ክገብረላ እዩ። ንዛ ምድሪ እዚኣ ሓዘን ኣርሒቑ ሓጎስ ክገብረላ እዩ። ክፉእ ብዝረኣየትሉ ዘበናት ፈንታ ቅዱስ እግዚኣብሔር ሓጎስ ክገብረላ እዩ። ሞት፣ ጥፍኣት ኣብ ሰማዓትሉ፣ ብኽያትን ኣውያትን ኣብ ዝኾነሉ ዘበን ሓሊፉ እግዚኣብሔር ዘበን ታሕጓስ ንምድሪ ኤርትራ ከምጽእ እዩ። እግዚኣብሔር ሕጂ እውን እንታይ ይብል ኣሎ? ኣጆኹም፣ ኣነ ምሳኹም እየ። እዛ ምድሪ እዚኣ ናይ ቃል ኪዳን ምድሪ እያ። እግዚኣብሔር ምስዛ ምድሪ እዚኣ ኣሎ። ናይ ብዝሕን ናይ ምንኣስን ኣይኮነን። እቲ ሓያል ኣምላኽ ኣሎ። እቲ ህያው ኣምላኽ ኣሎ። ይረዳኣና ኣይረዳኣና፣ ጎይታ ሰራዊት ንምድሪ ኤርትራ ንህዝባን በኽናፉ ሸፊንዋ እዩ። እግዚኣብሔር ንዛ ምድሪ እዚኣ ድማ ክዋጋኣላ እዩ ባዕሉ። እግዚኣብሔር ክዋጋኣላ እዩ። እግዚኣብሔር ክሽፍና እዩ። እግዚኣብሔር ክኽልላ እዩ። እግዚኣብሔር ኣምላኽ፣ እወ፣ እግዚኣብሔር ንዛ ምድሪ እዚኣ ባዕሉ ሓላዊኣ እዩ። ሓላዊኣ ኣይታኸስን፣ ሓላዊኣ ኣይድቅስን። እግዚኣብሔር ዝወለዳ ሃገር እያ። እግዚኣብሔር ድማ ክሕልዋ እዩ። ሓለዋ እግዚኣብሔር ምስኣ እዩ። ንጉስ ብሰራዊት ብዝሓት ኣይድሕንን፣ እግዚኣብሔር ግን ሓላዊኣ እዩ። ሓላዊኣ ኣይታኸስን ኣይድቅስን። ሎም ምሸት እግዚኣብሔር መልእኽቱ ኣይትፍርሑ፣ ኣይትሰንብዱ፣ ኣነ ምሳኹም እየ። እግዚኣብሔር እዚ እዩ ዝብል። ኣይትፍርሑ፣ ወረ ውግእ ኣይትፍርሑ። እግዚኣብሔር ኣነ ምሳኹም እየ። ከም ናይ ትማሊ ሎሚ እውን ኣለኹ። ህዝቢ ኤርትራ ምድሪ ክሳብ ዘላ ንዘለኣለም ጸኒዑ ክነብር እዩ። እዚ ድማ ኢድ ኣምላኽ ባዕሉ እዩ ዝገብሮ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣጆኹም ኣይትፍርሑ፣ እግዚኣብሔር ምሳና እዩ። እግዚኣብሔር ምስ ህዝቡ እዩ። እግዚኣብሔር ምስ ህዝቡ እዩ ዘሎ። እግዚኣብሔር ክኽውላ፣ እግዚኣብሔር ክከላኸለላ፣ እግዚኣብሔር ክሽፍና ኣብ ማእኸል ኣሎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ኣምላኽ ስለ ዝነገርካና ነመስግነካ፣ ክብርን ምስጋናን ንህበካ። ተሪፉ ዘሎ ምሸት ኩሉ ተረከብ። ክብርን ውዳሰን ንዓኻ ይኹን፣ ካብ ዘለኣለም ንዘለኣለም ክበር። ብክቡር ወድኻ ብኢየሱስ ክርስቶስ ስም ኣሜን። ክብሪ ንእግዚኣብሔር። እግዚኣብሔር ይባርኽኩም። ኩልኹም ክትጽልዩ ዝጸናሕኩም፣ ብመስመር እውን ዘለኹም ትጽልዩ ምሳና ዘምሰኹም እግዚኣብሔር ይባርኽኩም። ኣገልግሎትና ወዲና ኢና። ኣብ ዘዘለኹሞ ህላውነት ኣምላኽ ኣይፈለይኩም። ቤትኩም ቤት ሰላም፣ ቤት ፍቕሪ፣ ቤት ስምምዕ፣ ቤት ጸሎት ኣምላኽ ዘለዎ ቤት ይግበረልኩም። ኣብ መንገዲ ዘለኹም ብሰላም ንቤትኩም እተው። እግዚኣብሔር ይባርኽኩም። ደሓን ሕደሩ።